ካልኦት ዓመፅ ከይፍጽሙ ጸጊቦም ነፍሶም ከይጥፉሲ እንታይ ዓይነት ኢንሹራንስ ንገድፈሎም ታይራ ክንገብረሎም ንጸገምስ መፍትሕ ኣለዎ ንጸጋም እንታይ ኣለዎ ወካብያ ዝጠመየስ ጸገብ ይሕዝነኒ ኢሎም ወለድና ስለዚ ሕሾክ ክብለኩም እዚ ዓባይ ምስጢር እዛ ቤተክርስቲያን ምህናፅ እያ ቤተክርስቲያን ምህናፅ ወንጌል ምስባኽ ክርስቲያን ኮይኖም ክነብሩ ምግባር ዝያያ ዓባይ መከላኸሊት ዕርዲ ካብ ዝኾነ ይኹን ናይ ጸጋም መንገዲ ቅድስና ምልባስ እያሞ ልቢ ምርዋህ እንደገና ከዓ ንሕና ዝወፃናዮ ሓርነት ኣላዊስናዮም ክንወፅእ ኣለና ክርስቶስ ብደሞ ሓራ ኣውፂእኩም እዩ ሞ ተመሊስኩም ብባርነት ትተሓዙ ይበል ሐዋርያ ጳውሎስ ኣብ መልእኽቱ ክርስቶስ ኣብ መስቀል ተሰቂሉ ተደለስታይ ኢሉ ተፈጸመ ኢሉ ክእውጅ እንከሎ በቃ ሓርነትና እዩ ኣውጁ ብሓጢአት ከይንግዛእ ኣዳም ግብሩ ለዲያብሎስ ሔዋን ኣመዱ ለዲያብሎስ ተባሂሉ ኖረ ናይ ግብርና ኪዳን ኣፍሪሱ ሓራ ኣውፂና ዜና ዓወትኮ ጽቡቅ እዩ 1983 ዓመተ ምህረት ደርጊ ሰፋስ ተጠቀምበት የነበረው ቤተ መንግስት ተቆጣጠረት ትውልድ ዜና አላደ ተሰምዑ ወደለው ሎሙ ወልኻልት ከሙ ደለትና ተጸበና ነርና ንኸውን ምናልባት ኾነ ኮይኑ ግን ደስ ይብል እዩ ሓራ ሙፃ ካብ ረጋጺ ካብ ዓማጺ ሓራ ሙፃ ይሕጉስ እዩ እሞ ንዘመን ንኣዝማናት ትዝምደሰብ ረጊጹ ካብ ዝነበረ ኣጋንንታዊ እስራት ሓራ ሙፃ ዳ ክንደየና ይሕጉስ ካብዚ ቆይ ሓራ ውፅዎ ስለዚ ክርስቶስ መስቀል ተሰቂሉ ተደለስታይ ክብል ዝኣወጆ ኣዋጅ ዜና ዓወት እዩ ናይ ሓርነት ኣዋጅ እዩ ከም መወዳእታ ድማ ተደለስታይ ዝብል ቃል ኣብ ግሪካውያን ይኹን ኣብ ሮማውያን ይኹን ሽካዕ ሰዓት እዚ እስራቱ ፈጺሙ ዳግማይ ከም ዘይሕቶ ተረጋጊጹ ሓደ ሰብ ካብ ፕሪዝን ትወፅእ እንተሎ ዝሕተመሉ ማሕተም እንታይ ይበሃል ተደለስታይ ናይ ሕጊ ቃል እዩ ማለት እየ ዓንቶ ናይ ቢዝነስ ቃል ጌርና ደሪእና ነርና when loan is paid in full you call it ተደለስታይ and when punishment is served in full service يمزلو حكي سبب وهني بيت كاتن كله that's a crazy term ain't it they serve there هو نتقطعتهم ሲገልግልዎ ማለት እዩ ስለዚህ አገልግሎም ሁሉን ከለው እታ መሰናበቲ ደብዳቤ በቃ ገዲም ዳግማይ ከም ዘይትሕተት በዝገበን እዚ ነፃ ወፂ ካለኻ ዝብል ናይ ሕጊ ስራሕ እዩ ሰሪሑ ማለት እዩ እዚ ስራሕ እዚ ኣብ መንጎ ደቂ ሰባትን ኣብ መንጎ እግዚአብሔር ኢየሱስ ክርስቶስን ዝቆመ ብደሙ ዝቆመ ሓዱሽ ኪዳን ስለ ዝኾነ ኢና ኪዳን ንብሎ